إي شاكت إي شاكت أب كشنة بود أكستولار أولان كوراسن دك شرقي طاولة إذا دك نبلو ዘለና ሕጂ ኣብ ልዕሊ ጣውላ ዝንፀፍ ጨርቂ እዩ ወይ ድማ ዛ ዱክ ካልእ መፀውዒ ንኣብነት ከምዚ ንድራር ድዩ ንምሳሕ ድዩ ጣውላ ኣዳሊና ሸሓኒታት ድዩ ኩሉ ዝስተ እንድሕር ቀላሊብና ኣለና ዱክ እውን ክንብሎ ንኽእል ኢና ቤስቲክ እዚ ድማ ሓፈሻዊ ከም በዓል ፋርኬታ ማንካ ካራ ንመብልዒ ንጥቀመሉ ንብረት ቤስቲክ በሃል ብሽወደን ሓፈሻዊ መፀውዒ በሙሉ ማ ኤን ጋፌል ፋርኬታ ኤን ኹድ ማንካ ኤን ክኒቭ ካራ ግሎስ ቢኬሪ መስተይ ማይ ቴልብሪንጋሬ ወይ ድማ ካና መቐረቢ ወይ መቕድሒ ማይ እዚኣ መስተይት እዚኣ ድማ ቴልብሪንጋሬ ክንብላ ንኽእል ወይ ድማ ካና ክንብላ ንኽእል ኤንታልሪክ ታልሪካር ቢያቲ ጣሳ ኤንታልሪክ ማለት ሓንቲ ቢያቲ ወይ ሓንቲ ጣሳ መብልዒ ታልሪካር እንተደኣ ኮይኑ ድማ ብዙሕ ጣሳታት ወይ ድማ ብዙሕ መብልዒ ጣሳታት ማለት እዩ ኮፕ ጣሳ መስተይ ቡን ሙግ ዓቢ ብርጭቆ ኳር ብሬዳ መምተሪ ጣውላ ክኒቭ ካራ ሪቭ ያርን መፋፍሒ ቪት ሎክስፕሬስ መጥቆሲ ፃዕዳ ሽጉርቲ ፖታቲስ ፕሬስ መጥቆሲ ድንሽ ዲስክ ቦሽተ መሕፀቢ ብራሽ ዲስክ ሜደል ሳብና መሕፀቢ ኣቑሑት ትሮሳ መወልወሊ ጨርቂ ስቫምፕ ስፕኞ
disk steel مزففي أقحو hand duke شوغوماني مولوليت disk ماخوين ماشين محصبي أقحوت microwave flect ventilator زي آدما صبحي خنسختت كلنا دينا ويدخونا خنا فلح كلنا نتشتكي وين تهفاد وص تسحب لنا انتي تبهال فليكت تبهال فليكت دما كم زنا فنتليتر حفشاو مصوعي شمون كخون خيلي سبيس مدجا اونغن فورنو شيل فريج እዚ ድማ ከም በዓል ኣሕምልቲ ኮሚደረ ወይ ካል ነገራት መትሓዚ ዝኾነና ማለት እዩ እቲ ናቱ ዛሕሊ ድማ ልዕሊ 0 ዲግሪ ሴንቲግሬድ ክኸውን ይኽእል እዩ እዚኣ ተላዕለወይቲ ክፋል ናይታ ፍሪጅ ማለት እዩ ፍሬዘር እዚ ድማ እቲ ታሕተዋይ ክፋል ወይ ድማ እቲ ናብ በረድ ዝቕይረልና ክፋል ናይቲ ፍሪጅ እዚ ከዓ ትሕቲ 0 ዲግሪ ሴንቲግሬድ ክኸውን ከሎ ትዝሓልናቱ ንኣብነት ኣሉታ 20 ዲግሪ ሴንቲግሬድ ስቴክ ፓና ባዴላ ካስትሩል ድስቲ ሎክ መኽደን ስቴክ ስፖደ እዚኣ ድማ ከምዚ ኣባዴላ ዝኾነ እንቃቅሖ ዲና ወይ ዝኾነ ነገር ክንጠብስ ከለና መገምጠሊት ንጥቀመላ ስቴክ ስፖደ ትበሃል ሲል መንፊት ግሪት ላፓር መትሓዚ ኣጭርቕቲ እዚ ንብዙሕ ማለት እዩ እዚ ኸ እንታይ ንጥቀመሉ ከም ዝኾነ ነገር ውዑይ ክንሕዝ ከለና ንኣብነት ካብ ፎርኖ ጠቤስና ዝኾነ ነገር ክነውፅእ ከለና መትሓዚ ንጥቀመሉ ንውዑይ ነገራት ግሪል መጥበሲ ኤፕናሬ መኽፈቲ ናይ ታኒካ ወይ ናይ ዝኾነ ነገር ስኮላሬ መቕረፊ ናይ ድንሽ ክኸውን ይኽእል ናይ ትፋሕ ወይ ናይ ዝኾነ ስኮል ዓሚቕ ሸሓኒ ቪስፕ መውቅዒ بيتكا حسكا موقع يتقملون عملت ننقع حدي وين ما بتبت نتقملها كوفل متفحيت بيحو
ከምዚያ ማለት ንኣብነት ባኒ ክንስንክዲና ወይ ዝኾነ ነገር መጥፍሒት ንጥቀመላ ዕንጨይቲ ኮቨል ትበሃል። ዴግ ዴግ ቢሑቕ ሚየል ሚየል ሓርጭ የስት የስት ለቢቶ ስኮፕ ስኮፕ ከብሒ እዚ ድማ ኣብዚ ዘሎ ስኮፕ ንብሎ ብተመሳሳሊ እውን ስኮፕ ከብሒ ነዚ ኣብ ታሕቲ ዘሎ ስኮፕ ንብሎ ሎዳ ሎዳ እዚ ድማ ተመዛዚ ማለት እዩ ሎዳ ንሓንቲ ሎዱር ሎዱር እንተኢልና ድማ ንብዙሕ ተመዛዚ ነዚ ኣብዚ ዘሎ ተመዛዚ ንብሎ ወይ ድማ ሎዱር ንብሎ በሙሉእ ንሓንቲ እንተኮይና ድማ ሎዳ ንብላ ዲስክ ሆ ዲስክ ሆ መሕፀቢ እዚ ኣብዚ ዘሎ ዓሚቕ ድማ ኣብ ትሕቲ ቡንባ ዘሎ ድስቲ ወይ ዝኾነ ነገር ንሓፅበሉ ዲስክ ሁ ይበሃል። እዚ ድማ ክሮን ክሮን ቡንባ ነዚኣ ድማ ክሮን ንብላ ነዛ ቡንባ ኤል ቪስፕ ኤል ቪስፕ ወይ ድማ ካልኣይ ስሙ ሚክሰር መውቅዒ እዚኣ ድማ ኤል ቪስፕ ንብላ ልክዕ ከምተን ኣቐዲምና ዝረኣናየን ተን ቪስፕ ዝበልናየን መውቅዒ ናይ እንቃቑሖ ወይ ናይ ዝኾነ ነገር መበፅበፂ እዚኣ ድማ ከምኡ ኮይና ብኤሌክትሪክ ትሰርሕ ማለት እዩ እቲአን ኣቐዲምና ዝረኣናየን ግን ብኢድካ ሒዝካ ትወቅዓለን ዝኾነ ነገር ወይ ትብፅብፀለን ስለዚ እዚኣ ኤል ቪስፕ ክንብላ ንኽእል ወይ ድማ ሚክሰር ክንብላ ንኽእል ካፌ ብሪጋሬ መፍልሒ ቡን ማሽን ብረድ ሮስት መጥበሲ ባኒ